መሰንጀር ገይረ፣ ቫይበር እሞ ገይረ፣ በቲ ኢሞ ገይረ፣ ሰዲደልኪ ወረ። በጺሑ ዶ ኾነ፣ በጺሑ ዶ ኾነ፣ ብፌስቡክ ገይረ፣ ኣብጺሐልኪ ወረ፣ ብመሰንጀር ገይረ፣ ሰዲደልኪ ወረ፣ ኢሞ ቫይበር ገይረ፣ ሰዲደልኪ ነይረ፣ በቲ ስናፕቻት እውን ሰዲደልኪ ነይረ፣ ኣውቶቡሰይ ገይረ፣ ሰዲደልኪ እየ ወረ፣ ሰዲደ። ሆባ! ብነፋሪት ገይረ፣ ሰዲደልኪ እየ ወረ። ከመይ ኣሎ መደብ? ጌና ጌና ንዓኹም ንምሕጓስ እንታይ ከ ዘይንገብር ዘለና? ኩሉ ግዜ ዝበለጸ ፍሱህ ምሸት ንኸነምሲ ምርጫና ብሩኽ ቲቪ። ኣብ ብሩኽ ቲቪ ብሩኽ ሾው ኢልና ሒዝና ንመጽእ ዘለና ብምኽንያት መበል 31 በዓል ናጽነትና እዩ። የውሃና፣ የውሃና፣ የውሃና ኣብ መላእ ዓለም ኮይንኩም መደብና ትከታተሉ ዘለኹም ክቡራትን ፍቱዋትን ተዓዘብትና። ሕራይ እምበኣር ከም መቐጸልታ እዚ ትዕዘብዎ ዘለኹም ፕሮግራም ምስ ኤሪ ባንድ ኮይነ ዘዳልዎ ዘለኹ ድምጻዊና ሳሙኤል ዘርእዝጊ ኤሳው ክመጸና እዩ። ሰናይ ምክትታል። ከም ጻዕዳ ጣፍ ጽሬት መልክዓየ፣ ማሾ ብርሃን ገዛ ወሊዓየ፣ ደርግስና ጸሓይ ጾም 40፣ ኣተወቶ ንልበይ ተርቢዓ። ሒለልኩም ጽሕደ ሊባኖስ እየ፣ ብኣኺ ዶ ኣነ ክምንኩስ እየ። ክሰደልኪ ደሞ ሽማግለ፣ ፍቕሪ ኣሕዲረ በዓል ግልግለ። ከም ጻዕዳ ጣፍ ጽሬት መልክዓየ፣ ማሾ ብርሃን ገዛ ወሊዓየ፣ ደርግስና ጸሓይ ጾም 40፣ ኣተወቶ ልበይ ተራቢዓ። ሒለልኩም ጽሕደ ሊባኖስ እየ፣ ብኣኺ ዶ ኣነ ክምንኩስ እየ። ክሰደልኪ ደሞ ሽማግለ፣ ፍቕሪ ኣሕዲረ በዓል ግልግለ። ኣንቲ ናበኺ ንዕዳጋ፣ ኩሉ ዕዳጋ እንድዮ ንዕናባይ። ኣንቲ ናበኺ ንዕዳጋ፣ ኩሉ ዕዳጋ እንድዮ ንዕናባይ። ሚዘራይ ትኺዲ ናብቲ ማዕዶ፣ ኣነ ናብዚ ከለኹ ኣየጋዶ። ኣንቲ ናይ ተርሑኺ ናብቲ ማዕዶ፣ ኣነ ናብዚ ከለኹ ኣየጋዶ። ጋሻ ልበይ ፍቕሪ ዘይሓለፎ፣ ኣሆይ ላለየ፣ ብጀካኺ የብሉን ዝሃርፎ፣ ኣሆይ ላለየ። እንዳፈለጥኪ ናይ ትኹኒ ጓና፣ ኣሆይ ላለየ፣ መድሃኒተይ ኩን እባ ኸኒና፣ ኣሆይ ላለየ፣ ኣሆይ ላለየ፣ ኣሆይ ላለየ፣ እንታይ ባህሊ ኣሎ? ኣሆይ ላሎ፣ ኣሆይ ላሎየ፣ እንታይ ይወረ ኣሎ? ጋሻ ልበይ ፍቕሪ ዘይሓለፎ፣ ኣሆይ ላሎየ፣ ብጀካኺ የብሉን ዝሃርፎ፣ ኣሆይ ላሎየ፣ መድሃኒተይ ኩን እባ ኸኒና፣ ኣሆይ ላሎየ፣ መድሃኒተይ ኩን እባ ኸኒና፣ ኣሆይ ላሎየ፣ ኣሆይ ላሎ፣ ኣሆይ ላሎየ፣ እንታይ ባህሊ ኣሎ? ኣሆይ ላሎየ፣ ኣሆይ ላሎየ፣ እንታይ ይወረ ኣሎ? ሻባ! ብልጭ ሕብሪ ገጻ ጠስሚ መሲሉ ወዛ፣ ናተይ ተትኸውን ከዳዲነ ክሕዛ። ገይሮማይ ናተይ ባኹኒ ንገዛና ንዕናይ። ስጋ ቦያ ብሓጎይ ገዲፈ ከይነበረን ሞቶ ኾኒ። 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 ብርቱካን መዕጎርታ ጠንበቐ፣ ጠንበቐ፣ ጠንበቑ እንዳበለ ክንደይ ከይሰደኒ ክሓስብ ደኒነ። መዓር ከናፍራ ወለለ፣ ወለለ፣ ወለለለ እንዳበለ መሊሱ ምዒሩ ኣና ህባዕሰለ። ፈናጅል ዒንታ ሰለመ፣ ሰለመ፣ ሰለምለም እንዳበለ ክንደይ ከይሰደኒ ክሓስብ ደኒነ። ብርቱካን መዕጎርታ ጠንበቕ፣ ጠንበቕ፣ ጠንበቕ እንዳበለ ክንደይ ከይሰደኒ ክሓስብ ደኒነ። መዓር ከናፍራ ወለለ፣ ወለለ፣ ወለለ እንዳበለ መሊሱ ምዒሩ ኣና ህባዕሰለ። ብርቱካን ዒንታ ሰለመ፣ ሰለመ፣ ሰለምለም እንዳበለ ክንደይ ከይሰደኒ ክሓስብ ደኒነ። ስጋ ቦያ ብሓጎይ ገዲፈ ከይነበረን ሞቶ ኾኒ። ስጋ ቦያ ብሓጎይ ገዲፈ ከይነበረን ሞቶ ኾኒ። ስጋ ቦያ ብሓጎይ ገዲፈ ኣይነብርኒ ሞቶ ኾኒ። ንዓኺ የለልየ ቀያሕ ኩሮ ኩሮ ኣንቲ የመዓሮ ጽብቕቲ መዛርዕ ኣብ በልክኒ ዝርዕ እንተታ ምሰዶ ባዕለይ ዶ ክወጾ ቀያሕ ኩሮ ኩሮ እንተ መዓሮ ጽብቕቲ መዛርዕ ኣብ በልክኒ ዝርዕ ሸነን ኣብ በልክኒ ሃነን ኩሉ ነብሳ ቤላ እዛ ካራሜላ ኩሉ ነብሳ ቤላ እዛ ካራሜላ። ስጋ ቦያ ብሓጎይ ገዲፈኪ ነብሬ ሞቶ ኾኒ። ሄይ! ስጋ ቦያ ብሓጎይ ገዲፈያ ኣይነብርን ሞቶ ኾኒ። ጽብቕቲ መዛርዕ ኣብ በልክኒ ዝርዕ ቀያሕ ኩሮ ኩሮ ዘረይ መዓሮ ኣካይዳ ሸነን ኣብ በልክኒ ሃነን ጽብቕቲ መዛርዕ ኣብ በልክኒ ዝርዕ ጽብቕቲ ደናግሮ ኣብ ጻድቕ ዓገው እንዳነየይ እንዳነናነው እንዳነኒነየይ እንዳነናነው። ስጋ ቦያ ብሓጎይ ገዲፈኪ ነብርኒ ሞቶ ኾኒ። ስጋ ቦያ ብሓጎይ ገዲፈኪ ነበረን ሞቶ ኾኒ። ስጋ ቦያ ብሓጎይ ገዲፈያ ኣይነበረን ሞቶ ኾኒ። ደጊመ ደጋጊመ ኣብ መላእ ዓለም ኮንኩም መደብና ትከታተሉ ዘለኹም ክቡራትን ፍትዋትን ተዓዘብትና፣ ዮሃና እንቋዕ ናብ መበል 31 በዓል ናጽነትና ኣብቅዓና እንዳበልና፣ እዚ ትዕዘብዎ ዘለኹም ብሩኽ ቲቪ እዩ። ኣብ ብሩኽ ቲቪ ብሩኽ ሾው ዝብል ፕሮግራም ሒዝና ኢና ንመጽእ ዘለና። ከምዚ ትከታተልዎ ዘለኹም ላይፍ ናይ መድረኽ ምርኢታት እንዳረኣና፣ ከምኡ እውን ምስ ዓበይትን ፍትዋትን ዝኾኑ ስነጥበባውያንና እየ ገለ ጻንሖት ዝገብር ዘለኹ። ሕጂ ድማ ከም መቐጸልታ ናይቲ ፕሮግራም ዓቢ ፍቱው ዝኾነ ስነጥበባዊ ሳሙኤል ተዓገስ እየ ሒዘ መጺእ ዘለኹ። እስታዝ፣ ከመይ ኣለና? ደሓን ዶ? ዮሃና፣ ደጊመ ደጋጊመ እንቋዕ ናብ መበል 31 በዓል ናጽነትና ኣብቅዓና። ሓጎስ ኩላትና፣ ሓጎስ ኩላትና። እሺ፣ ጽቡቕ። እታ ናጽነት ንዓይ ዝጸንሐትኒ እያ፣ በቦታተይ፣ ብኣያታተይ፣ ብኣኹም ማለት እዩ። ንስኹም ግን ሒዝኩምለይ ዝመጻኹም ኢኹም። ስለዚ እንታይ ዓይነት ጦብላሕታ ኣለዋ መዓልቲ ናጽነት ንዓኻ? 24 ጉንበት ክትበሃል ከላሲ ከመይ ትገልጻ እስታዝ ሳሚ? 24 ጉንበት ከቢድ እንድዩ ክትገልጾ፣ ረዚን እዩ ኣዝዩ። ብዘይቀልዓለም ኣጋጣሚ ከማን ኣቐድም ኣቢለ ከዕልለላ ጸኒሐ፣ ሓደ ገጣማይ ገጢሙ። እወ። ኣንቢብዋ፣ እሱ እኳ ኣይኮነን ገጢምዋ፣ ኣንባባይ ማለት እዩ። እወ። ጠሊቑ ዘይትነገር ትብል ግጥሚ እየ ዝዝክር። ከነዘንትዎ ስለ ዘይንኽእል፣ ኩሉ እቲ ዝነበረ ሃዋህው፣ ቅድሚኡ ዝነበረ ንግደፎ። ዓቕምና እንተዘይኮይኑ፣ ከይባላሾ፣ ከይጸየቕና፣ ከየባላሾና፣ ሕጂ እውን ንዕኡ ከይጽይቐሉ ነቲ ዝበሎ። ምኽንያቱ ጽቡቕ ያ፣ ያ፣ እወ፣ እወ፣ እወ። ዘይትነገር ኢልና ንሕለፎ። ዘይትነገር ኢልካ ሕለፎ እዩ ዝብል ጨዲሩ ስታይ። ንኣጋጣሚ ተደጋጊማ ኣነስ ኣይምመነኽዋን ልክዕ ከምዚ ሙዚቃ ስጋብ ሎም። ሕጂ ብዛዕባ ናጽነት ዘለኒ ጦብላሕታ እንድሕር ክገልጽ ኮይነ፣ ኣብ ሙሉእ ዓለም ካብ ዝተጓናጸፉ ናጽነታት፣ ማለት ሰውራታት፣ ሕጂ ከምዚ ንሕና ዘካይዳ ነይረን ናይ ዚምባብወ፣ ናሚብያ፣ ካልእ ወዘተ ወዘተ፣ ድሓን ምስ ግዜ ቁሩብ ከይንርስዕ ገሊኡ። እወ። ኣብ ኣፍሪቃ ይኹን ወላ ኣብ ላቲን ኣሜሪካ፣ ከምዚ ንሃና ዝደምቕ በዓል ናጽነት ኣይገበራን። ኣበይ ርኢኻዮ ገለ ንዝብል ሕቶ ገለስ፣ ምናልባት ሜድያ ትርኢኻ ሎሚ፣ እወ። ኣብ ዝኾነ ኣሎ፣ ቴሌቪዥን ኣሎ፣ ምቅላሕ ኣሎ ገለ፣ በዓላቶም ገለ ክኸብር ከሎ፣ ንሃናስ መግለጺ የብሉን። ናይ ብሓቂ። ምኽንያቱ እቲ ሃንቀውታ ቅርዚ ይነበሮን፣ ኢላ ናይቲ ዝጋደል ዝነበረ ናይቲ ህዝቢ ዝነበሮ ሃንቀውታስ መወዳእታ የብሉን። ሕጂ ዝንዝን ኢልካ ከመይ ተቐቢሉና፣ ክንኣቱ ከለና እንታይ ኣጓኒፉ ገለ ሰፊሕ እዩ። ያ። ብጣዕሚ ኣዝዩ ዝተፈልየ እዩ ንሕና። ብጣዕሚ ጽቡቕ። እወ፣ ከምቲ ትብሎ ዘለኻ ትርዝነቱ እውን፣ ገለ ከምቲ መጽሓፍቲ ክትውከስ ከለኻ ገለ ልዕሊ 1000 ሰውራታት እዮም ተፈጢሮም እዮም ዝብሉ። ካብዚአን እተን ናጽነተን ዝረኸባስ ሸውዓተ ሸሞንተ ሃገራት ጥራይ እየን ዝብል። ሕጂ ናተን ተጠቀስቲ ክትከውን ምኽኣል እውንሲ ማዕረ ክንደይ ዓብዩ እውን ደርኢ እዩ ኣብ ታሪኽና። ብጣዕሚ ጽቡቕ። ሕራይ፣ ከም ስነ ጥበባዊ፣ ድሕሪ ናጽነት ይኹን ቅድሚ ናጽነት ብዙሕ ነገራት ርኢና ኢና ካባኻ። ከመይ ነይሩ እቲ ጉዕዞ? ካብ እንታይ ድጅምር? ሰውራ ኤርትራ ድማ ብጀካ ቃልሱ፣ እቲ ዘሕለፎ መሪር እዋናት፣ ሓደ ናይ ስነ ጥበብ ኢንዳስትሪ እውን ሒዙ እዩ ኣትዩ ናብ ከተማ። ከመይ፣ እንታይ ምስ በልካና ብዛዕባኡ? ወላ ደርግ ዝዛረበሉ እዩ። ኣብ ቃልሲ ዝነበረ ተኣሽሙታት፣ ወፍሪ ናይ ባህሊ እወ። ማዕረ እቲ ብቲ ግንባር ዝነበረ ተኣሽሙታት እዩ ተዋጊኡ። ትንቢታዊ ነይሩ፣ ክመጽእ ዝኽእል ክገልጽ፣ ህልው ኩነታት ክገልጽ፣ ሞራል ኣስንቕ። ንርእሱ እውን እቲ ኣብ ባህሊ ዓጢቑ ዘሎ፣ ነቲ ኣብ ውሱን ግዜ ተኣሽሙታት ክኸውን ከሎ፣ ጽንኩር ኩነታት ክኸውን ከሎ፣ ግደፍ እናተባህለ፣ ግደፍ እናተባህለ ገለ ዝኣትወሉ ንተኣሽሙታት ብስምዒት ክስታያት ነይሩ። ሕጂ የማዕርጎ ማለት እዩ። ነቲ ዝገልጾ ሲ በሎም፣ ሰዮም፣ ተብትቦም፣ ገለ መለ ክትብል ከለኻ። እወ፣ ኣለዓዓሊ። እወ፣ ጥራሕ ምልዓዓል ዘይኮነስ፣ እንተ ደኣ ኣድላይ ኮይኑ ኸኣ፣ እዚ እናበልካ ከለኻ ስለ ትኣቱ፣ ንዓኻስ ከዕቁቡኻ እዮም ዝፍትኑ። ተኣለ ገለ ተኣሽምታት ብደንጎላን ብገለ መለ ማዕረ ስታይ ዝተገብሩ ተኣሽምታት ነይሮም ማለት እዩ። ኣብቲ ሕቶኻ ክምለስ፣ ካብቲ ዝፈረየ እዋናዊ ዝነበረ ኣብቲ ግዜ እቲ ማለት እዩ፣ ኣብ ሞራል ይኹን ኣብ ብድሆ ይኹን ምብዳህ ቅድመ ኩነት ተተንቢኻ ጸኒሕካ ክትግበር ትሪኦ። እታስ ክንኣቱ ከለና ኣብቲ ባህሊ ንኣብነት ስሒቦም ክእትዉኻ ከለዉ ትገራጮ ኢኻ። እወ፣ ኣብ ተዋጋኢ ሰራዊት ይሕሸና ትብል። ባህሊ ኢለ ኣነ ባህሊ ገለ ኢኻ ትብል። ልክዕ ከምቲ ካልእ ክፍልታት፣ ኣብ ክፍልታት እንድሕር ንኣሽቱ ምስንኻላት ኣጓኒፉካ እንድሕር ክፍልታት ኢሎምካ ኣለኹ ኢኻ ትብል። ኣይትደልያን ኢኻ እታ ክፍልታት። ኣነ ከምዚ ኣይኮንኩን ክመጽእ፣ ኣነ ሓርጭ ክሰፍር ኣይኮንኩን መጽየ ገለ መለ ከምዚታት ኢኻ ትብል። ኣብቲ ባህሊ ክንምለስ ሕጂ ክጉስጉሱኻ ከለዉ ንክትቀውም ኣብቲ ባህሊ፣ ንሕና ካላሽን ወኪልካ፣ ቡምባታት ወኪልካ ተኣሽሙ ከም ሰብካ ክትገብር ቀሊል እዩ። ኣብቲ ኣርት ታለንት ስለ ዝኾንካ ወይ ድማ ብቕዓት ስለ ዘለካ፣ እዚ ኣርት ከኣ፣ እዚ ስነ ጥበብ እዚ ከኣ፣ ባህሊ ከኣ ማዕረቲ ሚሳይልን ካልእ ዓበይቲ ናይ ውግእ መሳርያታትን ዘይኮነስ ልዕሊኡ ኢና ንሓስቦ ዝብል ጎስጓሳት ተኻይዱልካ፣ ተደፋፊእካ፣ ምርድዳእ ተገይሩ እዩ ኢኻ ትኣቱ ማለት እየ። ስለዚ ኣበርክትኡስ ልክዕ ከምቲ ክትኣቱ ከለኻ ዝጉስጉሱኻ ከምኡ እዩ ማለት እዩ። ተዋጊኡ እዩ ናይ ብሓቂ። እወ፣ ጽልዋ ናይ ሓደ ስነ ጥበብ ኣብ ሕብረተሰብ ይኹን ኣብ ሰውራ ይኹንሲ ሽዑኡ ተፈሊጡ እዩ ማለት እዩ። እቲ ውድብሲ ሽዑኡ ፈሊጥዎ እዩ። ማዕረ ክንደይ ሓይሊ ኣለዎ ጥበብ ወይ ስነ ጥበብ ማለት እዩ። ንዕኡ እዩ ተሰሪሕሉ ማለት እዩ። ጽቡቕ። ከመይ እቲ ኣጀማምራኻ? ቀዳመይቲ ዝሰራሕካያ ስራሕ እንታይ እያ ነይራ? ወይ ከመይ እዮም ዝመስሉ ነይሮም? ኣጀማምራይ ኣነ ኣብዚ ብዙሕ ግዜ እኳ ተዛሪበላ እየ፣ ምግንጋን ከይከውን። መጀመርያ ዝተሰለፍኩሉ ግዜ ኣብ ባዶ ሽዱሽተ እየ ተመዲበ። ሕጂ ኣብ ባዶ ሽዱሽተ ክምደብ ከለኹ ካሕሳይ ዓንዲኪኤል ዝበሃል ነይሩ፣ ክራር ወቃዕ። ቀንዲ ግን ወዲ ሓጂ ዝበሃል እዚ ኣመሓዳሪ ናይ ፓራዲዞ ዘሎ ኣሎ ብህይወት። ካሕሳይ ሓይልኪኤል ተሰዊኡ እዩ። ንሳቶም እዮም ጸኒሖምኒ። ሕጂ ባዶ ሽዱሽተ ማለት ኣብዚ ክፍሊ ኣካል ምዕዳግ ናይ ባዶ ሽዱሽተ ትበሃል እያ። ንብረት ካብ ኣስመራ ዝተገዝአ ሒዝና ንወፅእ ገለ ከምዚታት ኢና ነርና። ሕጂ ንሕና ዝሓሽና ኢና ነርና። ኣብቲ ናብራሲ ቴፕ ነይራ። ወላ ሸመተ ካብ ኣስመራ ኢና ንበልዕ። ኣብዚ ድርፎ እዩ ነይሩ ቦታና። ኦኬ። ኣብዚ ሕጂ እቲ ካሴታት ከኣ ስለ ዝስማዕ ነበረ፣ ኣነ ከኣ ቅድሚ ምውፀይ እውን ዝፈልጦ ዝነበርኩ ደርፍታት ክደርፍ ከሎ እባ ክወቅዕ ከሎ ኣይደርፍን እዩ ወዲ ሓጂ። ሕጂ ገለ ክደርፍ ገለ ክቑዝም ግዲ ሰምዓኒ ነይሩ ኮይኑስ ድረፍ ይብለኒ ነይሩ። ኣይደርፍን እየ ኢለ ተኣብየዮ ንግድደኒ ዓማፅኒ ነይሩ ከምዚ ምሻለካ። ድረፍ ንዓዲ ንሞ ገለ መለ ከምስታት ጥዑም እዩ ሰውራ። ሕጂ ትደርፍ ማለት እዩ። ከም ዓልኪ ጓል እምበይተይ ዓይነይ ልበይ ሰቒልካያ ትውእ ንሰምዖ ናይ በዓል በየነ ፍረ፣ ከምኡውን ናይ በዓል በረኸት ኣሚለና ዘዋሪት መኪነይ ምሳኺ ልበይ ተሃኒና በዓል እዚ፣ ከምኡውን ናይ ዘርኣይ ደረስ ወዘተረፈ ከይነውሕ ደሓን ዘረባ ከምዚ የድርፈኒ ነይሩ እናወቕዐ። ኣነ ይወቅዕን እየ ነይረ። ኦኬ። ኣጋጣሚ ኮይኑ ሓንቲ መዓልቲ ደቂስና ከለናስ ስቕ ኢለ ነታ ክራር ምስኡ እየ ድቅስ ነይረ። ጭልው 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 ኣቢለሲ እታ ቅኒት ፈሊጠያ። ቲ ቲ ቲ ቲ ታ ታ ታ ታ እዚኣ ፈሊጠያስ ደጋጊመያ ደጋጊመያስ ኣተሲአዮ ሕጂ ስምዓኒ ስምዓኒ ኢለ። እንታይ እዩ ገለ ኢሉ ነፀልኡ ከፊቱ ገለ ተኣሽሙታ ሰሚዕዋ። ቦእ ክኢልካያ ንፉዕ ንፉዕ ኣደቅሰኒ ማለት እዩ። ድቃስ ኣይትኽልኣኒ ዓይነት እዩ። ኣነ ግን ከምኡ ይተረዳእኩ ክኢለ ኣለኹ ኢለ ሓዲረያ። ብኸምዚ ኣጋጣሚ ናይ ዓመትን ክንደይ ናይ ገይረኡ እቲ መወዳእታ እዚኣ ፈቲነ ማለት እዩ። ካብኡ ተቐይረ ማለት እዩ ካብቲ ኣሃዱ። ኣካል ምዕዳግ ትበሃል ኣብኡ ምስ በጻሕኩ ድሃርም ክራር የለን ሽዑ። እቲ ሒዘዮ ዝነበርኩስ ቁሩብ እናወሰኸ ስለ ዝኸይድ ዘሎ ምስኡ ከዓ ደርፊ ክውስኽ ጀሚረ። ወዘተረፈ ኣብዚ ከባቢ በዓል ሽዕብ ዝያዳ ኣብ ትግረ ዘተኮረ ትግረ ክኢለ ኣብኡ ገለ መለ እቲ ጓይላታት ናይ ትግረ ገለ ክሃርሞ ጀሚረ ማለት ናይ በዓል እድሪስ ሓመድ ዓሊ ወዘተረፈ። ከምኡ እውን ኣብኡ ቁሩብ እቲ ቋንቋ እናኸኣልኩ ዓመትን ሸውዓተ ወርሕን እየ ገይረ ኣብኡ እናኸኣልክዎ ስለ ዝኸድኩ ዓረብ ከዓ በር ዓረብ ዝበሃሉ የዕራብ ነይሮም ኣብኡ። ተቐማጦ ናይቲ ከባቢ። ተቐማጦ። ብዙሓት እዮም ነይሮም፣ ኣዕራብ እዮም። በር ዓረብ ቢሴሲ ዝበሃሉ ስዑዳውያን እዮም። ሕጂ ታሪኾም ኣይፈልጦን እየ። ኣበየናይ ዘመን መፂኦም ከመይ ገለ፣ እወ። ሰፋሕቲ መሬት ዝነበሮም እዮም ኣብኡ። ኦኬ። ራሻይዳ ኣይኮኑን፣ ኣዕራብ። የዕራብ፣ እወ፣ ስዑዳውያን፣ እወ። ስዑዳውያን። ማለት ራሻይዳ እውን ስዑዳውያን እንድዮም፣ ግን እሶም ተኣሽሙ እዮም ማለት እዩ። ሕጂ እቲ ዓረብ እውን ምስኣቶም ስታይ ካብቲ ዝሰምዕዎ ቴባት ገለ ከጽንዕ ጀሚረ ማለት እዩ። እቲ ቀንዲ ኣብ ኣርት ዘእተወኒ ሰብ እዩ። ዝሃርም ብዙሕ ስለ ዘየሎሲ ኣስማዓና ድብል ተኣኪቡ ገለ መለ ከምስታት ስለ ዝደፋፍኣካ ኣብ ከምኡ ብኸምኡ ዝማዕበለ እዩ ናተይ እምበር ኣነስ ኣይነበረን ተበግሶ። ብጣዕሚ ጽቡቕ። እዛ ሴረሞኒ እዚኣ ናይ ቡን ዕምበባ ገለ እዛ ኣቀማምጣ ዘለና ክንርኢ ከለናስ ብፍላይ ኣብቲ ናህና ሬንጅ ዕድመ ዘሎ እንዳረኣያ ግዲ መፂ ኮይኑ ናትካ ቪድዮ ክሊፕ እያ ትዝከር። ታቡን ምስ ዕጣና ምስ ዕምባባኣ ገለ እያ። ኣሰራርሓ ከመይ ነይሩ እታ ስራሕ? እታ ደርፊ? እወ። ኣብ 90ታት እየ ኣውፅኤያ። እዚ ብዙሕ እንዲ ዝዕለል ምድግጋም ከይከውን ድሓን ስለ ዝተዛረብናሉ ቅድሚ ሕጂ ከዓ። እወ። ኣነ ዕላል ነይሩ ሓንቲ ቦታ። እወ። ሕፅር ከብላ። እወ። ኣብዚ ዕላል ቁሩብ ኣነ ዝፈልጣ ዕላል ነይራ ኣብኡ። ሕጂ እቲ ዘዕልል ነበረ ሳልሳይ ኣካል ድዩ ገለ ገለ ቁሩብ ትዝንብዕ ነይራ እታ ዕላል። ሕጂ ተሰሚዓትኒ። ዋ ዋ ገለ ኢኻ ትብል ምሽ ኣለካ ስታይል። ደይኮን። ሕጂ እታ ዝነበርኳ ቦታ ፅልምት ኢላ ገለ መለ እያ ነይራ። መስተ ነይሩ ስታያት ገለ ማለት እዩ። 93 መወዳእታ እያ። ሓርባ ኣስምዑና ኢሎም፣ ናይ ባህሊ ኢና ነርና ተዓዲምና ኣብኡ ምስኣቶም ማለት እዩ። ኣስምዑና ኢሎም ኣስሚዖሞም እቶም ኣብኡ ዝነበሩ ብፆተይ። ኣበይ ኣሎ እታ ተዓገስ ገለ መለ ከምስታት ኢሎም ሽዑ። ኣነ ተሪፈ ማለት እዩ። ኣሎ ብዚ ሕጂ እቲ ቢራ ከዓ ውዑይ፣ ኣነ ቢራ እየ ዝሰቲ። ውዑይ ኢሉ ነይሩ። ቁሩብ ክልተ ሰለስተ ምስ ሰተኹስ ስታይ ኮይኑ ኣሎ ብዚ ንበልካ ካታ ኣበይ ተሸኪዕካ ተኾንካ ኣብኡ ከይድካ ገለ መለ ከምስታት። ኤሌክትሪሲቲ ጠፊኡ፣ ባረንቱ እዩ ነይሩ። ቴርሙስ እንታይ ዝበሃል? ፋኑስ ገለ እዩ ፋኑስ። ዝውላዕ። መፅኤ ኣብታ ኮፍ ኢልዋ ዝነበረ እቲ ሰብ ኮይነ ደሪፈ ማለት እዩ። ሕጂ ደርፊ ይደረፍኩም። በቃ ካብኣ እየ ተበጊሰ። ግን ክትስእ ከለኹስ ኣብ ኮዜ ቀዲሐ እየ ነይረ። ጠም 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 ኢለ ሰትየ ነቲ ቢራ መስለኒ። እንጂ ተዛሪበ ማለት እዩ። ብክራር ገይረስ ተዛሪበ። እቶም ዝፈልጦም ሰባት ገለ ኣዋዳድቆም፣ ተዓላልቦም፣ ማንዲብል ከመይ ኢሉ ተፀፊዑ እቲ ሓደ ገለ ከምስታት። ጀካ እቲ ዘዕልሎ ነበረ ካልእ እናዘከርኩ ሰብ ኣምፅኤ፣ ሰባት ኣምፅኤ። ዝወዓለ እንገርካ ዝብል ምስላስ ለካ ሓቂ እኳ እዩ ገለ መለ ከምስታት ምሽ ኣለካ ስታይ ኮይኑ። እንጂ ቁሩብ ተኸፊቱ እቲ ምሽ ኣለካ እቲ ኣትሞስፌር። እቲ ስምዒታት ስታይ ኮይኑ። ሓር ሓደ ሓላፊ ማለት እዩ መፂኡ ኣቋርፃ ኢሉኒ። ኣቋርፃ ኢሉኒ። ኣቢለ ነዛ ክራር ኮፍ ኣቢለ እየ ከምዚ ገይረ። ሓር ንፅባሒቱ ሓቲቶምኒ፣ ትማሊ ከምዚ ገለ መለ ኢሎም ተኣሽሙ ገለ። ከምዚ ዝደረፍካያ ናይ መን እያ? ገለ ከምስታት። ዋ፣ ኣይደረፍኩን። ንዓ ጥራሕ ኢኻ ደሪፍካ። ኣይደረፍኩን ገለ። ብድሕሪኣ ተፈዲስና ኢና። ድሕሪታ ስታይ ድሕሪታ ከድና ኢና። ባህላስ ተወዲኣ እታ በዓል። ኣይደረፍኩን ገለ ኢለዮም። ኖ፣ ኖ። ናይ መን እያ ጥራሕ ንገረና፣ እንታይ ተኣሽም ሰሚዕና እያ ንፈልጥ ኢና፣ ከምዚ ገለ መለ ገለ ተኣሽምታት። ሕጂ መሕሰብ ኣለካ። እቲ ክትብሎ ትደልን ሲ፣ ትደግሞ እንተደለኻ ክትሓስብ ትኽእል ኢኻ፣ ከተተኣሳስር ገለ ገለ ክትብል። ሽዑ እቲ ሓድሽ ክሬቲቪቲ ስለ ዝኾነ። ኣብ ዝኾነ ግዜ ክትገብሮን ኢኻ፣ ኦፍ ኮርስ፣ ግን ተኣሽሙ ተዛሪበ ግን ክስታይ ብክራር ገይረ ሲ ዝዛረብ ነይረ ገለ። ዝክሮ እየ። ተሰማዓኒ ነገር ሲ ዝዛረብ ነይረ ገለ ከምስታት ገለ። ገለ መለ። ሕጂ ኣብኡ እንታይ ነይሮም? ብሱዳን ዝመፁ ገለ መለ ነይሮም። ኣብቲ ውሽጢ ባረንቱ ናይ 20 ደቂቕ እዩ ካብ ቦታና ምስ መፃና ሽዑ። መርሓባ፣ ኣህለን፣ እዚ እንድዩ ገለ መለ ከምስታት ገለ መለ ኢሎም፣ ንዓ ፈደል ገለ መለ ኢሎም። ምክፍፋል ቢራ ኣላ ኣብታ ጂራ ፊዮሪ ናይ ቀደም። ሰላም ዓለይኩም። ወዓለይኩም ሰላም፣ ከይፍ ልሓል ገለ መለ ከምስታት። ኣቱ፣ الأغنية اللي غنيتها أمس، እዛ ትማሊ ዝተረፍካያ ደርፊ። ያ ዞል፣ ያ ዞል፣ ያ ዞል፣ ገለ መለ። ላ፣ ላ፣ ምሽ غنيتها፣ ኣነ ኣይደረፍኩን ገለ። ሕጂ ከስምዖም ሲ ይክእልኒ፣ ኣይፈልጣን እየ። እወ። ማለት፣ ብኸመይ ጌርካ ከምኡ ትብል? ጣሽሙ ገለ። ኖ፣ ኖ፣ ነይርኒ ምኽንያት ከምኡ ዝዛረብ ነይረ፣ ገለ ይፈልጥ እየ፣ ገለ ኢለዮም። ንእሽተይ መሊእላ ጸኒሑ፣ ቴፕ ነይራቶም። ኦኬ። መሊእላ ጸኒሑ፣ ተረኣኽዋስ። ኦፍ ኮርስ፣ ንጹር ኣይኮነን፣ ግን ሃሪማትኒ። ኣውፅኤያ ድሓር ታሽሙ ማለት እዩ። እስቲ ገለ መለ ኣቐዲሕካ ሃበኒ ኢለ። ኣዋሊሉ ኣቕዲሑ ሂቡኒ ኣብቲ ድኳናት ናይቲ ባረንቱ ማለት እዩ። ቁራፅ እያ፣ ንእሽቶ እያ። ሕጂ እቲ ኣብኡ ዝበልክዎ ደይኮነስ ኣፍ ከፍኩሶ ኣለኒ። እወ። ዕርድታተይ ዕርድታት ጀጋኑ ኢለ ጥራሕ ኣብቲ ማሳክር እየ ገይረ። ረዳሕኒ? ብዙሕ እየ ተዛሪበ ኣብቲ። ኣብኡ ኣየድልን እዩ ሕጂ ታሽሙ። ኣድላይ ኮይኑ ኣይኮነን፣ ኣድላይ ስለ ዘይኮነስ ስለ ዘይኮነ፣ ክገድፎ ኣለኒ፣ ክቕይሮ ኣለኒ። ብኻልእ ጥበብ፣ ኣፍኪሰ እወ። እታ ደርፊ ሰሪሐያ ማለት እዩ። ሶሪ። ብጣዕሚ ጽቡቕ እምበር፣ ኣዝዩ ደስ ዝብል። ከምኡ እዩ፣ ናይ ሃንደበት ሓቀኛ ስምዒት ድሕር ኮይኑ ነባሪ ይኸውን እቲ ስነ ጥበባዊ ስራሕ ዝብል እምነት ኣለኒ። ብርግጽ እውን ውጽኢት ናይ ከምኡ እዩ፣ ኩሉ ሰብ ዝናፍቓ ዝፈትዋ ስነ ጥበባዊ ስራሕ ኮይና። እሞ ብክራር ገለ ትብለና ትኸውን? ካብኣ ብፍላይ። እወ። ይብለኩም ክብለኒ ከሎ ይረኣየኒ ብዓይነይ ተሳኢሉ፣ ይረኣየኒ ብዓይነይ ተሳኢሉ፣ ሰብን ሓይልን ዘጣጀገኒ። ካብ ባተከል ብየማነ ጸጋም መናሃሪት ንምጥፋእ ናይ ውቃብ ሰንሰለት ሓዘል ዓድ ስጋብ ዓገት ዕርዲ ትሰም ተሪር ዓገት። ይብለኩም ትዝብለኒ ከሎ ይረኣየኒ ብዓይነይ ተሳኢሉ፣ ይረኣየኒ ብዓይነይ ተሳኢሉ፣ ሰርታተይ ኣብ ዘታጀገን። ወላ ጉል ሃበሮ እምባጅዛን 40 ምእሳር በርሊ ዝባ እንዳ ቡምባ ፉኒ ታፍለይቲ ተማዕደዊ። ባር እርዌ ኮዳይ ደብር ሰላህ ቆጻጽር ጎላጎል ናይ ባርካ ታሪኻዊት ባሕሪ ብድሕሬኻ ወልወል ጉድድ ተባባኻ። ይብለኩም ክዝብለኒ ከሎ ይረኣየኒ ብዓይነይ ተሳኢሉ፣ ይረኣየኒ ብዓይነይ ተሳኢሉ፣ ዕርድታተይ ዕርድታት ጀጋኑ። ዕርድታትና ሰሜናዊ ባሕሪ፣ ባሕሪ ባራ ናይ ኩሉ ንገሪ፣ ርእሲ ዓዲ ናይ ኩሉ መስክሪ፣ ማዕዶ እምባ ብጼን ዓቢ ደብሪ። ዕርድታትና ዕርድታት ጅግንነት፣ ኣዕሪፍካ ዶ ካብ ገልጠምጠም ኲናት? ካብ ጀመርካ ናትካ ንቡር ህይወት እስከ በል። ይብለኩም ትዝብለኒ ከሎ ይረኣየኒ ብዓይነይ ተሳኢሉ፣ ይረኣየኒ ብዓይነይ ተሳኢሉ፣ ሰብን ሓይልን ዕርድታት ጀጋኑ። ዕርድታት ጀጋኑ፣ ዕርድታት ጀጋኑ፣ ዕርድታት ጀጋኑ፣ ዕርድታት ጀጋኑ። ዋው። Thank you. ናይስ። Thank you. ኣብ ኦዲየንስ ከ ከመይ ዓይነት ተቐባልነት ተረኺባ ኣብዚ ሰዓት? ተንካፊ ሜሎዲ ኣለዋ። መጀመርያ ሲ ከም ቅድሚ ምጅማርና መደብ እወ። ዑደት ኣብ ባርካ እዩ ነይሩ። ከም መዘናግዒ እያ ኣትያ። እወ። እቲ መደብ ከይተጀመረ ሲ ከም መዘናግዒ። ክገልጾ ኣይክእልን እየ። ክገልጾ ኣይክእልን እየ። ርዱእ። ኩሉ ሕለፎ። ኣይ፣ ሓቂ። ኣብኡ ተደጋጊማ ማለት ሰለስተ ግዜ ገለ ምዱብ፣ ኣብቲ ምዱብ ክልተ ግዜ ተደጊማ መሊሳ። እዋናዊት እያ ነይራ ሽዑ። ናይ ብሓቂ እዋናዊት፣ መድረኻዊት። ኢቭን ወላ ኣነስ ኣይተጸበኹን። ከምኡ ክትከይድ እወ። ምኽንያቱ እቲ ኣብቲ ዝሰማዕክዎን እቲ ኣነ ዝገጠምክዎን ቀዳማይ ነገር መዓት ፍልልይ እዩ ዘለዎ። እወ፣ እወ። ሕጂ ባዕልኹም ተዛረቡ እየ ድብሎም ነቶም ዕርድታት ኣይከኣልናዮም ገለ ዓይነት እንድያ እዚኣ ሕጂ። ሕጂ ክገልጾ ኣይክእልን እየ። ግብረ መልሲ መግለጺ የብሉ። ብልክዕ ከዓኒ ምስቲ እውን ትህበኒ ዘለኻ መጀመርታ ድሃብካኒ ሓሳባት እውን ምስኡ ትሳነይ ኣጋጣሚ ኮይኑ። ከመያ ጉንበት ናጽነት ኢልና ኣዕሊልና መጀመርታስ ንሕና ዘይኢት ነገር ኢልና ንሕለፎ፣ እሱ እውን ሲ ካብ ንገልጾ ነቲ ዕምባባታት እዩ። ጽቡቕ ዝተኣሳሰር ዛዕባ እዩ። ኣብኡ ግን ንሜዳ ክመልሰካ። በዓል መን ነይሮም ሽዑ ናብቲ ባህሊ ውድብ ገለ ኣብ ዝተሰሓብኩምሉ ናብቲ ናይ ባህሊ ሲ በዓል መን እዮም ነይሮም ምሳኻ ስነ ጥበባውያን መሳርሕቲ? ወይ ድጸለወኒ እውን ነይሩ እዩ ወይ ምጽልላው ኣሎ እንዶ እቲ ብሓንሳብ ክትከዶ ከለኻ ነቲ ጉዕዞ ከመይ ነይሩ እስኪ? እዚ እቲ ባህሊ ዝኣተኹሉ ኣነስ ብ80 ዓመተ ምህረት ኣብዚ ድሕሪ መስመር እየ ነይረ። ኣብዚ ፈሮ ዓጋመዳ ዓጋምቡሳ መን ተብለ ንምስግጋር ንብረት ትበሃል ነይራ ኣሃዱ ናታ እየ ነይረ፣ ኣባል እየ ነይረ ናታ። ሕጂ 80 ካድር ክመሃር ከይደ። ካድር ንሳሕል ማለት እዩ። እዚ ድሕሪ መስመር እዩ ዝብለካ ዘሎ። ድሕሪ መስመር፣ እወ። ዓጀብ እዩ። ኣብኡ ምስ ከድኩ እናተምሃርና ከለናስ ባህሊ ኣለዋ ኣብኡ ድቖማ ናይቶም ካድር። ኣነ ምስቶም ባህሊ ተመሪፀ ማለት እዩ። ኦኬ። ኣባል ንመጀመርያ ግዜ ባህሊ ገለ ማለት እዩ። ደርፊ ውፅኤ ሕጂ ኣይዝክራን እየ፣ ክልተ እየ ውፅኤ። ናይ ግድን ከተውፅእ ኣለካ። ሓንቲ ንትበገስ ንትበገስ ትብል ብትግረ። ንትበገስ ንትበገስ ንሓርር ዓድና፣ ታሪክ ግን ንምነ ታሪክ ግል ሻዕብና፣ ፈልሰፈት ማርክስ ግን ንምርሖ ገቢልና እያ ትብል። እንታይ ትርጉሙ? ትርጉሙ? ንበገስ ንበገስ ዓድናን ህዝብናን ናፃ ከነውፅእ። ንኸነውፅእ። ፈልሰፈት ብፍልስፍና ማርክስ ክንመርሖ ህዝብና ገለ ከምስታት እያ ትብል። ኦኬ። ግጥሚ ናይ መን እዩ ሽዑ? እቲ ግጥሚ ናተይ እዩ። ኣብተን ዝበልካ ነፃንሖት እየን ከዓ ትግረ ክኢልካ? ኣብታ መጀመርታ ድኸድካዮ ኣብቲ ሽዑ ኢኻ ዓመትን ገለን ፀኒሕካ ኢኻ ንትግረ ተላሚድካዮ? እወ፣ ድሕሪ እዛ ዓመትን ገለን ሲ ኣብዛ ምስግጋር ንብረት ትበሃል ተቐይረ። እወ። ከይነውሓኩም ድሓን እንታይ እያ ትገብር፣ እንታይ እያ ተብል፣ ኣብታ ኣርቲ ክንኣቱ። እንታይ ንምባል ድየ? ኣብ ውሽጢ ናተን ናይ ዓመትን ገለን ፃንሖት ትግረ ክኢልካስ ድሮ ኣብ ግጥምን ገለን ክብፃሕ ተኻኢሉ ማለት እዩ። እዋ። ብጣዕሚ ፅቡቅ። ብጣዕሚ እየ ዘንቢለሉ እቲ ቋንቋ። እዚ ናይ ትግረ እወ። ብጣዕሚ እየ ዘንቢለሉ። ስጋብ ቁርኣን እየ ክኢለ። ኦኬ። الحمد لله رب العالمين مالك يوم الدين إياك نعبد وإياك نستعين صراط الذين ኣብ መቃብር ክትከይድ ከለኻ ኣልፋትሓ እወ። ገለ ምስኦም ኮይነ ገብር ነይረ። ስጋዕ ከምዚ እዩ ከይዱ እቲ ቋንቋ። ንሳቶም ኣክሰንት ከማን ንሳቶም ዝጠራጠሩሉ እየ በፂሐ። እንታይ ኣብ ከምዚ ስጋዕ ዝብሉ ዘይፈልጡ ኮይኑ። ሕጂ ድሕሪ እዚ ዓመትን 7 ወርሕን ኣብዛ ምስግጋር ንብረት ተቐይረ፣ ካብኡ ንካድር ከይደ። ኣብ ካድር ባህሊ ንመጀመርያ ግዜ ኣቲና ማለት እዩ። ኣብኡ ካብቶም ምሳኻ ዝነበሩ ኢልካኒ፣ ኣፅበህት ብርሃነ ምሳይ ተማሂራ ካድር። ሰናይ ድበሳይ፣ ካብ ባህሊ መን ነይሮም ወደ? ኣፀደ መስፍን። ኣፀደ ኤምሲ መስፍን። ሰርስ። ኤምሲ ሰርስ፣ ኣዎ። እሳ ምሳይ ተማሂራ። ኣብ ባህሊ ነይራ ዶ ኣፀደ ተሳቲፋ ዶ ኣይተሳተፈት እናረ ነው። ረሲዐዮ ነዊሕ ግዜ። ነዊሕ ግዜ። I'm talking about 80። ያ፣ እዋ። 80 እየ ትዛረብ ዘለኹ። እሳቶም እዮም። ድሓር ቅድሚ ምእታውና ካድር እቲ ኣሃዱ ምስ ቁጠባ ተሓዊሳ ነይራ እታ ምስግጋር ንብረት። ኦኬ። ሕጂ ኣባላት ናይ ቁጠባ ኮይንና ማለት እዩ ንሕና ኣብቲ እናተማሃርና ከለና። ስለ ዝኾነ ቅድሚ ካድር ምእታውና ሳብኡ ኢና ከይድና። ተቐቢሎምና ኣብ ሓሊበት ዝበሃል ቦታ። ባህሊ ኣለዎም ሕጂ ሶም ናይ ቁጠባ። እዋ። ሕጂ ድሙ ድሙ ገለ መለ ኣለዉ፣ ገለ ክስታያት ኣብ ድሕሪ መስመር ኣይነበረን። እቲ ከይነውሕ ትዕላል፣ ሶሪ። ኦኬ፣ ጸገም የብሉን። ኦኬ፣ ጽቡቕ እምበር። ኣብኡ ሕጂ እቲ ድሙ ድሙ ፈቐዶ ኩርናዕ ገለ ግበር ገለ ውዱብ መዓት ኣወዳድባ ናይ ኣካዳሚ፣ ናይ ፖለቲካ ሰዓታት፣ ናይ ስፖርት፣ ናይ ወዘተረፈ ገለ ንጥፈታት፣ ኩሉ ንጥፈታት እገብሩ። ንሕና ዋይልድ ኢና፣ ነጭ በረር ኢና ትኸይድ፣ ተኣሽሙ ምስታት ክትሰግር ከለኻ ኣግማል ኢና ነስግር። 160 ገለ ገለ ኣግማል ብመስመር ጸላኢ ኢና ነስግር። ተፈቲሽካ ገለ መለ ከምዚ ኩሉ ግዜ ዕጥቅኻን ገለ መሊኻን ከምዚኣ። ሬዲ። እዚ ሞንቴ ካርሎ ኮይኑ ተረኣዩና ሓድሽ እና እቲ ተኣሽሙ። ወላ እቲ ካዳድኖም ናይ እንዳ ኢራ ገለ ከምስታት ስዋ ግበር በቲ ትሰቲ ገለ ስታት ሕጂ እውን ደርፍ ነይረ ማለት እዩ። ኣዮ፣ ናይ ከተማ ነገር ከዓ የእቱ ነይረ ምስ ሰተኹ እቲ ድሙ ድሙ ሲ ሻለካ ምስቲ ዕድመስ ሽዑ ንኣሽቱ ኢና ማለት እዩ። እዚ ወላ ናይ ህንዲ ተእቱ ደርፊ ገለ ከምስታት ሚክስድ ዝኾነ እንታይ መፂእና እዮም ኢሎም። ሕጂ ፈቆዶ ዝተፀንቆት ተኸይድ ነይረ። ሕጂ እቶም ባህሊ ሕጂ ምስ ከድኩ ትምህርቲ እዚ ክተርፍ ኣለዎ እዚ ኢሎም። ኦኬ። መሊሶምሎም እቶም ሓለፍቲ። እዚ ቋንቋ ፈልጥ፣ እቲ ካልእ ምጥቃሱ I was a leader ናይታ ምስጋር ንብረት ኣነ እየ ነይረ ሓላፊ። ምስ ሬድዮ ምስ ገለ መለ ሎምስ ክንዛረብ ንእሽተይ። ሕጂ ቦታ ፈልጥ፣ ከም ቋንቋ ፈልጥ፣ እንደገና ኣብኡ ተኣሽሙ እዩ ሪስፖንሲብል ናይታ ስራሕ ናይ ስራሕ። ዝመለኻ እዩ። ስለዚ እዚ ክተርፍ ኣይክእልን ኢሎም ከማን መሊሶምሎም። እምባእ ክንደይ ናይ ካርታን ናይ ተኣሽሙን ናይ ከቢድ ብረትን ገለ ልዕሊ ሚሳይል ተባሂላ ትሰሓብ ኣላ ናይ ከቢድ ብረት፣ እዚ ደኣ ዝኾነ ክገብሮ ክእል እንታይ ቋንቋን ገለ መለ ኢልካ ገለ መለ እሞ ክንገድፎ ኢና እቲ ስራሕ ዳርጋ ኢሎም። ንሕና ንመሃር ኣለና ካድር። እዛ ነገር ፅዒቓ ፀኒሓ። ሕጂ ምስ መፃእኩ ሜላ ገይሮም ገለ መለ ኣትሪፎምኒ። ሰለስተ ሰብ ኢና ከይድና ነይርና። እዚ ሓደ ትርፈ ዝበሃል ትፈልጥዎ ትኾንኩም፣ እዚ ኮሎኔል ኣብ መን ሽሙ ኣሎ፣ በዚ ጋሽ ባርካ ኣሎ ሕጂ። ሓደ ከዓ ሱልጣን እዩ ሽሙ። ሰለስቴና ኢና ከይድና ነይርና። በቃ ብከምዚ ገሊፆምለይ ክትተርፍ ኢኻ። ኣይተርፍን እየ ኢለዮም። ኣይፈተኽዎን እቲ ክፍልታት ገለ ዝበሃል ኣብኡ። ኣይተርፍን እየ ኢለዮም። እቲ ዝነበረ ናይ ሪስክ ጉዕዞታት ተዋሂዱ ኣሎ ማለት እዩ። ንሳ ሓይሽ። ከምኡ ኢኻ ስራሕካ ሽዑ። ስራሕትካ ከምኡ እዩ። ሽዑ መድረኹ እዩ። እንታይ ኣብዚ ከምቲ ዝበልኩኻ ኣብ ክፍልታት ኣይትደልን ገለ። እቲ ሕጂ ኣለዎ ሪስክታት ኣለዎ። እቲ ናይ ሰብኣይ ስራሕ ኢልካ ስለ ትሓስቦ ምሽ ኣለካ። ጅግንነት እያ። ፎርሙላ ከምኡ እዩ ነይሩ። By the way, it is incredible but it is true። ናይ ብሓቂ እዚ ኣይከውን ኣብዚ ኢኻ ትብል ኣብቲ ክስተት። ኣይከውን እዩ ገለ ኢሎም ገለ ተኣሽምታት ክትተርፍ ኢኻ ገለ ምቅብጣር ነይሩ መጀመርያ። ሓደ ገለ መለ ከምስታት ገለ ነይሩ። ድሓር ግን እናተረረት ከይዳ እታ ነገር ኣገባብ ገይሩ ስነ ስርዓት ገለ መለ መፅዩ። ኣብ ዘብሎ ይነበረንን ተሪፈ ምስቶም ባህሊ ኮይነ ኣነን ኣብኣ ከዓ እቶም ኣባላት እንዲኻ ሓቲትካኒ። ሃብቱ ክፍለ ማርያም ትፈልጥዎ ዲኹም? ሃብቱ ክፍለ ማርያም። ኣሜሪካ ኣሎ። ንሱ ሓፍቲ ኣሮን ሳጢር ኣልማዝ በርሀ፣ ኣሚራ ሽማ፣ ለተ ንጉስ ሽማ ዝተሰውኡ ኣለዋ። ዝተሰውኡ ኣለዉ። በዓል ኣቡ ሓዲድ ገለ ዝበሃሉ፣ በዓል ዘርኣይ ሓዊ ወይኒ፣ ወይኒ ተወልደ። ወይኒ ተወልደ፣ እወ። እዛ ተዋሳኢት ዘርኣይ ተወልደ። በዓል ሽሙ ግርማይ ሽሙ ወዲ ኣርባዕተ። ከምኡታት ነይሮም። By the way, it's enough, I think። በዓል ለተ ንጉስ፣ በዓል ሓንቲ ቆልዓ ብሓንሳብ ነፋሪት ሃሪማተን። By the way, ካብኣቶም ምስኣቶም 8 ወርሒ እየ ገይረ። ባህሊ ውድብ ተሳሒበ ድሓር። ከይዳ ደይባ። ደይባ። ባህሊ ውድብ ምስ ተሳሓብኩ 4 ወርሒ ምስ ፀናሕኩ 81 ፅንፅንታ ናይ ኩነታት ጀብሃ ተወዲኡ ነይሩ ኦልሬዲ። ፅንፅንታ ናይ ዝወራራት ሽዑ ብርቱዕ ወራር መፅእ ከም ዝነበረ ሰሌክት ገይሮም እቶም ግድም ግድም ዝበልናን ገለ መለን ገለ ተኣሽሙ ኣብ እንዳ ብርጌድ 58 በፂሕኒ። ሕጂ እዚኦም እዮም ነይሮም ምሳይ ኣብቲ ኣርት ማለት ዝፈልጦም። ክብገስ ከሎ እቲ ኣርት ባህሊ ውድብ ኣይሰራሕኩን። ሓንቲ ምርኢት ኣብ ዓንበርበብ ገይሩ ኦልሬዲ ኦርጋናይዝ ዝነበሩ እዮም ደሪፎም ከማና፣ ንሕናስ ሓደስቲ ስለ ሓደስቲ ነይሮም። ማእቶት ጥራሕ ኢና ተሳቲፍና። ብጣዕሚ ፅቡቕ። እሞ እንታይ ገለ ጣዕሚ ዜማ ኣለካ ድዩ ካልእ ዝመረፅካለይ ደፅናሕካለይ ገለ? ሬዲ ኣለና ዲና? ግምግር ኢለኒ መሪር ቀሊሰ ንዓኺ ክነድቕ ኣነ ፈሪሰ ማይ ሓቒ። ስሕዩ ቅያም ዓለም ዝተገብረ ገለ ኣብ ማሕደር ስነት ገለ ነበረ ከፊል ይሃስስ ጠፎ ተቐበረ። ኣጎልጎል ሰምሃር ቀይሕ ባሕሪ ርኢናዮ ናባ ተቐጻሊ። ኣብ ሰሊና ዝወዓለ ዘሎ ኣብ ተሰማራ ባራዕ ኣብ መቕሎ ዝመከተ ነቲ ፍጡር ዘይክእሎ ንዓና ባይን ናይ ቀደም ላለላሎ ኢላ ላለላሎ ላለላሎ ላ። ዝለዓለ ብቴን እዩ ዕጥቅኻ ኣፅዋር ሶቭየት ዝናብ ሰብ ኣብ ልዕሌኻ፣ ታዩ ምስጢር ዘይዘልቕ ስሬኻ፣ ኣርሚምዎም ፈላጣት መሳይካ። ጎልጎል ሰመር ቀይሕ ባሕሪ ርኢናዮ ናባል ተኸታሊ። ላላላላላላ፣ ላላላላ፣ ላላላላ። መሬት ሰማር ከፊል ካብቲ ዝኽሪ፣ ብመስታታት ለይቲ ክቕየር ቀትሪ፣ ወለድና ጸሎት ኣብ ፈጣሪ፣ እሱ ሓሊፉ ታሪኹ ነባሪ። ዱዱዱዱዱዱ፣ ላላላላ፣ ላላላላ። እምባ ብዜን ሰማይ ጠቀስ በሪኽ፣ ዝመዝገብካ ንናይ ጥንቲ ታሪኽ፣ ካብ መዝገብካ ገናጺልካ ወስኽ፣ ዝሓለፈ ከይሃስስ። ሎሎይ ሎሎይ፣ ላላላላላ፣ ላላላላላ። ቅያ ሽዑ ከመልካ ክርሳዕ፣ ብቁስሉ ምስ ጨው ክቋማጣዕ፣ ብቡምባ ኢድ ታንክታት ክምንዝዕ፣ ቅያ ሽዑ እሞ ከመልካ ክዝንጋዕ። ጎልጎል ሰማር ቀይሕ ባሕሪ ርኢናዮ ናባል። ላየ። ናይስ። ናይ ክንደይ ዓመተ ምህረት ፍርያት እዩ እዚ? እዚኣ ምሕረተኣብ ገብረኣብ ዝበሃል እዩ ደርፋ ነይሩ። እዋ። ሕጂ እቲ ግጥሚ ቀይረ ኣነ። ሕጂ እዚ BM 21 ዝበሃል። እዋ። እሱ ይትኮስ ካብ ሰምሃር ማለት እዩ። መጥቃዕቲ ኢና ዘለና ንሕና ንባፅዕ። ሓይሊ ረኺቡ ሶቭየት ስለ ዝሓገዘቶ ስቕ ኢልካ እዩ ዝፍኖ እዚ ቡምባታት፣ በቃ ስቕ ኢልካ ስቕ ኢልካ። ኣነ ብልክዕ ኣይነበርኩን ኣብኡ። ማዕድየ እየ ዝሪኦ ነይረ። ኣበይ ኣለኹ? ሳቡር ኣለኹ። ትሕተይ ዶ ኣለኹ ከምዚ እቲ ግዜ እቲ ከምቶም ኣብኡ ነበሩ ማለት እዩ። እዚ ድምፂ እዚ ሰሚዕና ኣይንፈልጥ። ዘይውዳእ ድምፂ። ባል ባል እናለ ገለ መለ። ሰብ ዶ ተርፍ እምበር ወላ ከመይ ዕንጨይትን እምንን ክተሓዋወስ እዩ ገለ ኢኻ ትብል። ዘይክኡ እቲ 130 ትብሎ ናይ መራኽብ ሓደስቲ ክስታያት ጸልሚቱ መሬት በቃ። ሕጂ ምስ ረኣይዎ እቲ ቡምባ መብዛሕትኡ ይሽከል ነይሩ። ሕጂ ኣጋጣሚ በዓል ውጩ ማለት እዩ ወዲታ። ኣታ ስቕ ኢሉ እታ በረምቦጣዕ እዩ ገለ መለ በረምቦጣዕ ኢሉ ተንኪፍዋ ይበሃል። ኣነ ኣይነበርኩን ኣይሰማዕኩን። ካብኣ ዝተበገሰት በረምቦጣዕ ወፂኡ። ሕጂ በረምቦጣዕ ንኣሰር ተሳሒተ ሓመድ ባሩድ ሳምብኦ ኢለኮተ ገለ መለ ከምዝታት ኢሉ ከምኡታት ነታ ግዜ እዩ ገይሩ። ገይሩላ። ኣነ ይረሳዕኩዋ እንታ ደርፊ። ንሱ ክንስለፍ ከለና ባህሊ እዩ ነይሩ። እዚ ምሕረተኣብ ገብረኣብ። ምሕረተኣብ ገብረኣብ፣ እድሪስ ሓመድ ዓሊ፣ ተበረ ተስፉነይ፣ ሳዕድያ ሽማ ነይራ፣ ኣስመሮም ሃብተማርያም፣ እሶም ብባህሊ ተቐቢሎምና። ንሕና ክንስለፍ ከለና ኣብ ደብዓት ዝበሃል ቦታ ባህሊ ሪኦምና፣ ፍሎረሰንት ገለ መለ፣ እዚ ኩሉ ደዘርት ከይድናስ ባህሊ ርኢና። እሱ ምስኦም እዩ ነይሩ፣ እዚ ምሕረተኣብ ገብረኣብ። ደሓር ተመዲቦም ዝኾነ ቴክኒካል ክስታይ ኣጓኒፉ፣ ናብ ሓይልታት ኣብቲ ዝርዝር ክኣቱ ይደሊ። ተመዲቦም ማለት እዩ። በዓል ኢዱ ተሃሪሙ ገይሩ ካብ ክራር ወፃኢ ኮይኑ እሱ። ሕጂ እሱ ባሕሪ ባራ፣ ባሕሪ ባራ ምስ መለሰ ድነ፣ ርእሲ ዓዲ ምስ መለሰ ድነ፣ ሽዑ እንድዩ ሓፋሽ እዚ ደርፍታት እዚ። ኣዶብሓ ናብቲ ገረግረ፣ ኣዶብሓ ናብቲ ገረግረ፣ ዓይኒ ጅግና ሓመድ ምስ ተቐብረ፣ መሰለይ ዝበለ እዚ ደርፊ እዚ። ማይ ክሓስብ ታሪኽ ምዝካረ። ኩሉ እዚ ናይ ሜዳስ ብክራርሲ ኣይተመልአን፣ ሞኖ ቴፕ ኣይትረክብን ኢኻ። ኣይነበረን። ብዙሕ ግዜ ካልኦት ደጊሞሞ ድሓር ነቲ ናቱ። ኣነ ከዓ እዚኣ ኣመሓይሸ ደጊመያ። ኦኬ፣ ብጣዕሚ ጽቡቕ። ጽቡቕ ትሕዝቶ ከዓ፣ ጽቡቕ ኣቀራርባ። በዓልቲ ቤትካ ዓጂባትና ዘላ መስለኒ። ከየላለኻኒ ባዕለይ ጠዊቐ ከላለየካ እምበር። ክሳብ ሕጅስ ክስቶ ገለ ይበልካኒ። ክብቅር ኢለኒ መሪር ቀሚሰ፣ ንዓኺ ክነድቕ ኣነ ፈሪሰ። ጥዑም ጌርካ። እስኪ በለ ንዕላል ክኾነና ዕልልና፣ ምስ ነብስኺ መቕድም ኣላሊና። ዮሃና ኸኣ፣ በዚ ኣጋጣሚ እንቋዕ ናብ መበል 31 በዓል ናጽነትና ብሰላም ኣብጽሓና። መን ክብል ሽም ሙሉእ ዕልኒ። ኣሜን። ሰላም ተውህቦ ይበሃል። ጽቡቕ። ሓራይ፣ ምስ ስታዝ ሳሚ ክንዕሎ ጸናሕና፣ ኩሉ ክሰምዐ ጸኒሕኪ። ኣብ ሓዳርካ ከመይ? ካብቶም ደኾዑና ከምቲ ስነ ጥበባዊ ስርሑ ድዩ? ብጣዕሚ ከም ጓሉን ከም በዓልቲ ቤቱን ከም ሓፍቱን ከም ኣዲኡን ገይሩ እዩ ዝርእየኒ፣ ዝሕዘኒ። ካብ ደቁ ከይፈለየ፣ ሌካ ሌካ ዋላ እዩ ድማላእ። ብጣዕሚ ጽቡቕ። ኣብ ኩሉ ክስታይ ብጠባዩ፣ ኣብ ኩሉ ምትሕግጋዙ ብጣዕሚ ለዋህ፣ ፈቃር፣ ሓላይ እዩ። ብጣዕሚ ጽቡቕ። ከምዚ ናትኩም ከኣ ንዓና ፈጥረልና ኸውን፣ ምሽ? ንመን እዩ ፈጣሪ? እሺ፣ ሕራይ። እሞ በዚ ኣጋጣሚ፣ ኣብ መላእ ዓለም ዝርከብ ህዝብና ክትሕልፍዎ ትደልዩ ናይ ዮሃና መልእኽቲ ድሕር ኣሎ፣ ዕድል ክበኩም። Ladies first። ብጣዕሚ፣ ናጽነት ንዓይ ዓብዪ ትርጉም እዩ። ካብ ሳሚ እኮ ብዙሕ ስለ ዝዕልል ኣይፈልጦን እየ። ካብ ባባ ገለ ግን ብጣዕሚ እንታይ እዩ ዝብለና፣ ነዛ መሬት ቀስ ኢልኩም ርገጽዋ። ከም ኖርማል መሬት ኣይኮነትን። ደምን ዓጽምን ትረግጹ ከም ዘለኹም ፍለጡ እዩ ዝብለና። ስለዚ ንመዓልቲ ናጽነት ኣዝየ፣ ብፍሉይ ነገር ናይ ሓጎስ ንብዓት እንዳነባዕኩ እየ ዝብላ። ዋላ ንደቀይ እውን ኣነ እየ ዘዕልሎም። ያ። ዝፈልጦ ዘይብለይ ከለኹ ኣነ እየ ዘዕልሎም። ጽቡቕ። ካብ ዝሓለፈ ናባኺ ዝሰገረ ተመሓላልፍ እዩ። ጽቡቕ። እዋ፣ ሕጂ፣ ዋ፣ ከምዚ እኮ እዩ ይብሎ ማለት እዩ። ናጽነት ፍሉይ እዩ፣ ፍሉይ እዩ። በቃ፣ ከም ኖርማል ኣይኮነን ናትና ናጽነት። ምኽንያቱ ኣብቲ ዘይፈለጥናዮ ናይ ተጋደልቲ መስዋእቲ ክንገር ከሎ ሕጂ ኣነ፣ ንሕናስ፣ ሕጂ ዝተሰውአ ሓውና ኣሎ። እዋ። ማለት ጎረቤተይ መማህርተይ፣ ንሕናስ ቁርሱሳት ስዉእ ዘይብልና ንብል ኔርና። ዘይቀልዓለም። ስዉእ ክህልወና ኸኣ ንምነን ትምነን ኔርና፣ ትርጉሙ ብዘይምፍላጥ። መስዋእቲ ኣብ ወራር ወያነ ርኢናዮ። መማህርትና፣ ኣሕዋትና፣ ምፍላይ ምዃኑ መስዋእቲ ከቢድ ምዃኑ ርኢናዮ። ስለዚ ንናጽነት ከምቲ ዝበሎ ኣነ ክገልጻ ኣይክእልን እየ። ሽንኳይ ኣነ እቶም ኣብኡ ዝነበሩ ከማን ክገልጽዋ ኣይክእሉን እዮም። ግን እታ ዝኸበረት ፋሲካ ክብርቲ እያ። ጎይታናን መድሓኒናን ተሰዊኡ ንዓና ዘድሓነና። እዚኣ ከኣኒ ክብርቲ እያ። ኣነ ዝኾነ ሰብ ብናጽነት ወይ ብመንግስቲ ወይ ብዝኾነ ነገር ክዛረብ ከማን ፍቓደኛ ኣይኮንኩን። ናይ ብሓቂ እየ በቃ ዝስምዓኒ። ናይ ብሓቂ። ናጽነት ብፍሉይ እየ ዝሪኣ። እንቋዕ ኣብጽሓና። ነቶም ኣብ ግንባር ዘለዉ ሰላም ኮይኑ፣ ዓለም ብዓለሙ ውግእን ወረ ውግእን ጠፊኡ፣ ሰላም ኮይኑ፣ ፍቕሪ ኮይኑ፣ እተሓቋቆፈሉ ግዜ ይምጻልና። ኣሜን። ኣብ ሙሉእ ዓለም ዘሎ ኸኣ ዮሃና። Thank you። ስታዝ ሳሚ። ዳርጋ ወዲኣቶ እያ እኳ። ኦኬ፣ ጽቡቕ። ጽቡቕ እያ ትገልጽ እሳ። ኣነ ብዙሕ ኣይክእልን እየ ገሊጸ። ዝኾነ ናጽነት ግን እቲ ሓደ ኣብ ሙሉእ ዓለም ዘሎ ዜጋ ኤርትራዊ እዚ ክቡር ዕለት እዚ ዘብጽሓና እንቋዕ ሓጎሰና ዮሃና ክብል እደሊ። Thank you። ምኽንያቱ ልዕሊኡ መግለጺ ስለ ዘይብላ ንሳ ጥራይ እያ ክትብል። ብጣዕሚ ደጋጊመ ግን ዮሃና እንቋዕ ሓጎሰና። ኣብ ጽቡቕ መድረኽ ከኣ በጺሕና ኣለና፣ ከምዚ ንሪኦ ዘለና። እቲ ዝነበረ ጸቕጥታት ድፋኾስ ዘሎ እዩ ዝመስል። እቲ ተጻብኦ ኣብ ምዕናው ገጹ ዝኸይድ ዘሎ እዩ ዝኸይድ ዘሎ። ስለዚ ሃገራዊ ምጥርናፍ ዝዓብየሉን ሃገራዊ ሓድነትና ዝዕቀበሉን ወይ ድማ ዝተርረሉን መድረኽ በጺሕና ኣለና። ወይ ደኣ እቲ ዘረባ ከያዳይ እምበር፣ እቲ ናይ ሓዊ ኩዕሶ ነቶም ኣባና ዝውርውርዎ ዝነበሩ ኣብኦም ገጹ የንጸላሉ ኣሎ። ይፈልጥዎ ኣለዉ፣ ማለትሲ የስተማቕርዎ ኣለዉ ሕጂ ማለት እዩ። ምምዝባል እንታይ ምዃኑ፣ ህውከት እንታይ ምዃኑ፣ ንሶም ዝፈጥርዎ ህውከት ማለት እዩ። ኮታስ ኣስተማቕርዎ ኣለዉ እሞ ንሕና ሕጂ እቲ ዝሓሸ መድረኽ ኢና ዘለና። ኣብ ዝሓሸ ኩነታት በፂሕና ኣለና። ንዝያዳ ምዕቃቡን ንምውሓሱን ከዓ ናይ ኩልና ተሳትፎን ፃዕርን ይላቦ በዛ ኣጋጣሚ እዚ። Thank you. Thank you. ቅድሚ መደብና ምዕፃውና ካብ ብሩኽ ቲቪ ሓንቲ ህያብ ንስታት ሳሚ እዚኣ ተማልኣሉ ተባሂለ ኣለኹ። Thank you, thank you, thank you. Very fantastic. ብጣዕሚ ፅብቕቲ። ነዚ መዓልቲ ትገልፅ እያ እዚኣ። ትከፈተልና ዝበል። ኣብቲ ቲክቶክ ገይረ ሰዲደልኪ ወረ፣ በፂሐ ዶ ወረ፣ በፂሐ ዶ ወረ፣ ኣብቲ ኢሞ ገይረ ሰዲደልኪ ወረ፣ ብሜሰንጀር ገይረ ኣብፂሐልኪ ወረ፣ ብፌስቡክ ገይረ ሰዲደልኪ ወረ፣ በፂሐ ዶ ኾነ፣ በፂሐ ዶ ኾነ፣ በቲ ቫይበር ገይረ ሰዲደልኪ ወረ፣ ኣብቲ ቲክቶክ ገይረ ሰዲደልኪ ወረ፣ ከምዚ ተሳኢለ ሰዲደልኪ ወረ፣ ኣውቶቡሰይ ገይረ ሰዲደልኪ ወረ፣ ሰዲደ። በዛ መርከብ ገይረ ሰዲደልኪ ወረ፣ ሰዲደ። በዛ መርከብ ገይረ ሰዲደልኪ ወረ፣ ሰዲደ። በቲ ፌስ ገይረ፣ በኢሞ ገይረ፣ ብሜሰንጀር ገይረ። ክምክር ኢለኒ መሪር ቀሚሰ፣ ንዓኺ ክነድቕ ኣነ ፈሪሰ። ሓራይ እምበኣር ክቡራትን ፍትዋትን ተዓዘብትና፣ እዚ ትዕዘብዎ ዘለኹም ኣብ ብሩኽ ቲቪ ትከታተልዎ ዘለኹም ብሩኽ ሾው ኢልና ብምኽንያት መበል 31 በዓል ናጽነትና ነካይዶ ዘለና ፕሮግራም እዩ። እዚ ክትርእይዎ ዝጸናሕኩም ጻንሖት ምስ ዓቢ ፍቱው ገዲም ስነ ጥበባዊ ሳሙኤል ተዓገስ ዝነበርና እንዳዛዘምና ኢና። ብኻልእ ኣብ ካልእ ፕሮግራም ክንራኸብ ኢና። ከም ምዕጻዊ ፕሮግራምና ገለ ናይ ትግረ ጣዕመ ዜማ ትብለኒ ኢኻ ምሽ ኡስታዝ ሳሚ? እሺ፣ ሓራይ፣ ከም መፋነዊ በዛ ጣዕመ ዜማ ክንውድእ ኢና። ሻዕብየ ውትሕንጠባይ ለለካ ኩላታት ከባድ ርሳለት ውላድካ ምህሌና ወንበር ዝተፈላልካ ሻዕብና ውትሕንጠባይ ለለካ ኩላታት ከባድ ርሳለት ውላድካ ምህሌና ወንበር ዝተፈላልካ ውላድካ ለናሽታ መስሎ ኣተሎ ባባይ ግሊና ድሎ ዓዶም ይሰሎ ሰካኪን ንትልባተክ ሎሪካ ላማሳብካ ክትብፃሕሉ እንደሳልካ ሓለቲኮን ሌላ ሓላፍካ። ሻዕብና ሓንታ ባይልህልከ ላታት ከበት ርሳለት ውላድካ ህሌኮ መልሰፈላልካ ግንባሽራካ ፍራሕ ኩልካ ኣሚቱ ሰሓል በደል ሜትላይካ ሕና እንሰር ወንጠሊቡ ይትናዝል እኩል እንክር ላባይካ ሱደውር ቀርብትለት። ሻዕብና ሰፈላልካ ብሌና ወንበል ሰፈላልካ ብሌና ወንበል ሰፈላልካ። ክምክር ኢለኒ መሪር ቀሚሰ ንዓኺ ክነድቕ ኣነ ፈሪሰ። ሰላም ወሰናይ ንዓኹም ይኹን። ኣብ መላእ ዓለም ኮይንኩም መደብና ትከታተሉ ዘለኹም ክቡራትን ፍትዋትን ተዓዘብትና፣ እዚ ትዕዘብዎ ዘለኹም ብሩኽ ሾው ኣብ ብሩኽ ቲቪ ኢና ንዕዘብ ዘለና። ከም መቐጸልታ እዚ ፕሮግራምና ድማ ድምፃዊና በራኺ ገብረ መድህን ገለ ክብሎም የብለና ኣሎ። ብጽሞና ንከታተል። ፀሓይ ዓደይ ካብቲ ባሕሪ መሰስ ምስ በለት፣ ዘንግብሩር ኣያውሊዕ ባንዴራ እናንበልበለት፣ ተዳናፊቓ እናዓለለት፣ ኣደይ ሞተኣ ዝበለት። ድምፅኻ ሰሚዐ ተጋዳላይ ባሕርኻ ጎሲዕየ፣ መትኒ ሰውራ ካብ ኣኽራን ሳሕል ዝተወረረ፣ ጎይታ ፈንቅል ኣብ ጨው ሰሊና እናዘለለ፣ ዓወት ንሓፋሽ እናዘመረ፣ ተጋዳላይ እንታይ እዩ ዝበለ? ኣጆኻ ህዝበይ ሓርነትካ ብንጣብ ደመይ። ወጠና ጀላቦ ኣምሪሕ ሓየታቢ ሳጥቕ ታንከኛ ተዋይድ ምስ ሓይሊ ባሕሪ ጎብለል ሰራዊትና ዘብዘብ ናብ ቀብሪ ምስ ጉሕሉል ሰለያ ማእዘን ሓባሪ ዓሽ ማሕታ ክፍላ ኣንበሳና። ኣቤት፣ ኣቤት፣ ኣቤት። ህበይ ስጋለት ከጣን ተዓትዩ ብሓዊ ጩራ ዘይርከቦ ፈጺምካ መተዊ። ሕሩያት ገናሽል እናተንፈሓቑ መሸጎር ሰረሞ ኲናት ከጸፍፉ ገበጣ ብላዕሊ ኣጓዕባዕቲ ነበርቲ ናፓል ክስክሳ ናብ ህዝቢ ኣደየ እንዳበለ ህፃን ክበኪ። ብድሕራይ ሳዕሪ ትብቆላ ዝብል ምስላ ወዲ ኣድጊ ሰነፍ ደርጊ ባፅዕ ምስ ቀበፀኪ ናፓል ዝኸስከሰልኪ። ተዛረብ እስኪ እምባ ቀደመይ ኣይትዘንብ ዝበልካ ወይ ደቀይ ዘኪረዮ እንዴ ምረት ቃንዛኻ ቋንቋ ነይርዎ መቓልሕ ድምፅኻ። ጅግና ክዘልል ዓሳ ይሰራሰር ባሕሪ ክወፅዕ ናብ ወሓጣ ዓረር ምድሪ ከንቀጥቅጥ ንኩነት ሓዚሉ ጎመራ ክተፍእ ጎማ ተሰርሲሩ ኣንጊሁ ዝወፀ ፈልፊሉ ካብ ህዝቢ ባሕሪ ጣሕሪ ኢሉ ናጽነት ክደሊ ጋሻን ዋናን ኮይኑ ብገዛእ ወደቡ ግዜ ዘይረኸበ ክላለ ምስ ባሕሩ ርእሱና ነቕነቐ ሻቡ እንዳደሰቐ ብበርቃዊ መጥቃዕቲ ካብ ምጽዋዕ እግሪ እግሩ ቀጸለ ንግንባር ይዳ። ይዛረብ ኣሎ ቅያ ታሪኹ ኣብ ዓዲ ዕለ ጎልጎል ለጎሊ መጽሓፍ ጅግንነት ተረስሪሱ ታሪኹ ባሕሪ ባሕሪ ይምህር ኣሎ ኣፍ ኣውፂኡ ድፋዓት ገላው ሜዳ ዓለም ኣብነት ሰኒዳቶ ኣያ ሓወይ ናቱ ዝያዳ። ጀጓር ኮማንደር ታይገር ሓወልቲ ጅግና ንሰኔን ታቦተ መስቀል መሳለሚና ንግደታ ኢምሆ ብሓባር ተውረዱ ደቂ ትሽዓተ ዜማ ባሕሪ ክትንግ የዕዋፍ ሰማይ ተኣኻኺበን እናዘመራ ሰላማዊት ጽንዒ ሰላም ዝተጠቐሲ ህዱእ ንፋስ ናይቲ ባሕሪ እናሰማቐረት ብርዕሲ ሓቲማቶ መጽሓፍ ጅግንነት። ይዛረብ ኣሎ ቅያ ታሪኹ ኣብ ዓዲ ዕለ ጎልጎል ለጎሊ መጽሓፍ ጅግንነት ተረስሪሱ ታሪኹስ ባሕሪ ባሕሪ ይምህር ኣላ ኣፍ ኣውፂኡ ድፋዓት ገድላዊ ሜዳ ዓለም ኣብነት ሰኒዳቶ ኣያ ሓወይ ናቱ ዝያዳ። ጀጓን ኮማንደር ሓወልቲ ጅግና ንሰነ ታቦት መሳለሚና ንግደታ እሞ ኣጽዑ ውረዱ ደቂ ትሽዓተ ስድራ ባሕሪ ክትንብ የዕዋፍ ሰማይ ተኣኻኺበን እናዘመራ ሰለማዊት ጽንዒ ሰላም ዝተኣሲራ ህዱእ ንፋስ ናይቲ ባሕሪ እናሰማቐረት ብርዒ ሲሳ ሓቲማቶ መጽሓፍ ጅግንነት። ገዲፈኪ ነበረን ሞቶ ኾነ ስጋ ቦያ ብሓጎይ ገዲፈያ ኣይነብርኒ ሞቶ ኾነ። ስጋ ቦያ ብሓጎይ ገዲፈኪ ነብርኒ ሞቶ ኾኒ። ሄይ! ስጋ ቦያ ብሓጎይ ገዲፈያ ኣይነብርን ሞቶ ኾኒ። ጽብቕቲ መዛርዕ ኣብ መልክዕ ንዝርዕ ቀያሕ ኩሮ ኩሮ ዘረይ መዓሮ ኣካይዳ ሸነን ኣብ መልክዕ ንሃረን ጽብቕቲ መዛርዕ ኣብ መልክዕ ንዝርዕ ጽብቕቲ ደናግሮ ስጋ ቦያ ብሓጎይ ገዲፈኪ ነብርኒ ሞቶ ኾነ። ስጋ ቦያ ብሓጎይ ገዲፈኪ ነበረን ሞቶ ኾነ። ስጋ ቦያ ብሓጎይ ገዲፈያ ኣይነበረን ሞቶ ኾነ። ኣሎ ዶ ፈጣሪ፣ ኣሎ ተዝኣምኖ፣ ኣብ ኢዱ እዩ ዘሎ፣ እንተ ኣነ ዝኾኖ። ጉድኪ መሊሱ ካብ ባእሰ ወፅየ ኸባኺ ተፈዲሰ።